ኣብ ሶማል ከተማ ጋልካዮ ኣብ መንጎ ሓይልታት ጸጥታ ፑንትላንድን መንግስቲ ፌደራልን ምትእስሳር ኣለዎም ዝበሃሉ ሓይልታትን ከቢድ ውግእ ከም ዝተለዓለ ተገሊጹ። እቲ ዞባዊ ምምሕዳር ነቶም ኣንጻር ፑንትላንድ ዝተዋግኡ ሓይልታት ክገልጽ እንከሎ ምስ መንግስቲ ሶማል ርክብ ከም ዘለዎም ይጠቒሱ። ኣብ መንጎ ሓይልታት እታ ርእሰ ምምሕዳር ዘለዋ ፑንትላንድን ሓይልታት ማእከላይ መንግስትን ዝካየድ ዘሎ ውግእ ካብ ዝሓለፈ ዓመታት ካብ ዘጋጠሙ ግጭታት እቲ ዝኸፍአ ምዃኑ ይነገር ኣሎ። ኣብቲ ብረቡዕ ኣብ ምብራቓዊ ሶማልያ ዝተወልዐ ውግእ ክልቲኦም ወገናት ከበድቲ ኣጽዋር ከም ዝተጠቀሙ ናይ ዓይኒ መሰኻኽር ሓቢሮም እዮም። ኣብቲ ከተማ ዝርከብ ጋዜጠኛ ማዕከን ዜና ቢቢሲ ኣብ ዝሃቦ ሓበሬታ ብውሕዱ ሓደ ሲቪላዊ ህይወቱ ክስእን እንከሎ ካልኦት ክልተ ድማ ቆሲሎም ኢሉ። ብውሕዱ 5 ኣባላት ሓይልታት ጸጥታ ክቆስሉ እንከለዉ ናብ ሆስፒታል ከም ዝተወሰዱን ብክልቲኦም ወገን ድማ ዝወረደ ክሳራ ብዝምልከት ዝኾነ ዝወፀ መግለፂ ከም ዘየለውን ተሓቢሩ ኣሎ። እዚ ዜና ክሳብ ዝቃላሕ መንግስቲ ፌደራል ሶማል እውን ብዛዕባ እቲ ፍጻመ ዝኾነ ርእይቶ ኣይሃበን። እቲ ግጭት ቅድሚ ምጅማሩ ሒደት መዓልታት ፕሬዝደንት ፑንትላንድ መንግስቲ መቃዲሾ ነቲ ዞባ ንምዝራግ ኣጽዋርን ሰራዊቱን ኣዋፊሩ ኣሎ ክብል ከሲሱ ነይሩ እዩ። መንግስቲ ፌደራል ግን ነቲ ክሲ ክሳብ ሕጂ መልሲ ከይሃበሉ ይጸኒሑ። እቲ ውግእ ምስ ተለዓለ ፕሬዝደንት ፑንትላንድ ሰይድ ዓብዱላሂ ዳኒ ኣብ ቴሌቭዥን ናይቲ ዞባ ኣብ ዝሃቦ መደረ ሓይልታት ጸጥታኡ ውጥን ዘለዎ ስርሒት ከም ዘካየዱ ኣፍሊጡ። እቲ ዝተዋደደ ስርሒት ንጸጥታ ፑንትላንድ ንምድኻም ዝዓለመ መኽዘን ኣጽዋር ፌደራላዊ መንግስቲ ዝሓዘ ወተሃደራዊ ማዕስከር ንምሓስ ከም ዝተካየደ እውን ሓቢሩ ኣሎ። ኣብቲ መግለጺ ብተደጋጋሚ ንፕሬዝደንት ሶማል ሓሰን ሼኽ መሕሙድ ዕድሚኡ ዘብቅዐ ፕሬዝደንት ክብል ጠቒስዎ። ብተወሳኺ እቲ መግለጺ ፕሬዝደንት ሶማል ንፑንትላንድ ንምዝራግን ኣብቲ ዝተረጋግአ ከባቢታት እቲ ሃገር ጸጥታ ንምዝራግን ይፍትን ኣሎ ክብል ከሲሱ ይርከብ። መሰረት ትወፂ ዘሎ ሓበሬታ ድማ መንእሰያት ፑንትላንድ ብፌደራል መንግስቲ ዝድገፉ ሓይልታት ካብ ካልኦት ከባቢታት ሶማልያን ዝመጹ ሓይልታት ይዋግኡ ምህላዎም ይመሓቢሩ። ብተወሳኺ ካብ መምሕዳራዊ መሓውር ፑንትላንድ ወጻኢ ንዝርከቡ ሓይልታት ኣፍልጦ ከም ዘይህብውን ዕላው ገይሩ ኣሎ። ሕጂ ኣብ ፑንትላንድ ዘለዉ ሓይልታት ናይ ፑንትላንድ ሓይልታት ጥራዮም ካልእ ሓይሊ የለን እውን ኢሉ። እቶም ሓይልታት ፌደራል ኢና ዝብሉ ኣብ ትካላት ጸጥታ ፑንትላንድ ክምዝገቡ ከተሓሳስብ እንከሎ ከምኡ ዘይገበሩ ድማ ስጉምቲ ክውሰደሎም እዩ ኢሉ። በዚ ከዓ ብዙሓት ተንተንቲ ፑንትላንድ ብዘይ ዕላዊ መንገዲ ካብ ማእከላይ መንግስቲ ሶማል ተገንጸል እያ ትመስል ዘላ እዮም ዝብሉ። ኣብ ትግራይ ምስ ምውላዕ ሓድሽ ግጭት ብዝዛመድ መጠንቀቕታት ተመሓላሊፉ። ኣምነስቲ ኢንተርናሽናል ኣብ ክልል ትግራይ ዝተወልዐ ሓድሽ ግጭት ንኻልእ ዙርያ ገህሰት ሰብኣዊ መሰላት ዘቃልዕ ከም ዝኾነ ዮ ኣጠንቂቑ ዘሎ። ኣምነስቲ ወሲኹ ምዝ ብዝዛመድ መንግስቲ ፌደራልን ሰበስልጣን ክልል ትግራይን ብፍላይ ድሕነት ሰላማውያን ሰባት ንምርግጋጽ ዓለም ለኻዊ መትከላት ሰብኣዊ መሰላት ከኽብሩ ይጸውዑ። እቲ ዓለም ለኻዊ ትካል ተጠባቐ ሰብኣዊ መሰላት ኣውፂኡ ኣብ ዘሎ መግለጺ ነቲ ኣብ መወዳእታ ዝሓለፈ ሰሙን ዘጋጠመ ግጭት ኣመልኪቱ ኮይኑ ነቲ መጠንቀቕታ ድማ ዕላዊ ገይርዎ ዘሎ። ኣምነስቲ ኢንተርናሽናል ብተወሳኺ እቲ ዞባ ተመሊሱ ናብ ግጭት ይኣቱ ከም ዘሎ ስክፍትኡ ክገልጽ እንከሎ ዳይሬክተር ኣምነስቲ ኢንተርናሽናል ክፍሊ ምብራቕን ደቡብን ኣፍሪቃ ትጌረ ቻጉታ ድማ ብወገኑ ኣብ ትግራይ ዳግማይ ምጅማር ግጭት ነበርትን ሓድሽ ማዕበል ገህሰት ሰብኣዊ መሰላት ዘቃልዕ ኢሉ። እቲ ዋና ዳይሬክተር ወሲኹ እቲ ማሕበረሰባት ዝሓለፈ ገህሰታት ሰብኣዊ መሰላት ፍትሕን ተሓታትነትን ከም ዘይረኸቡ እውን ኣመልኪቱ እዩ። እቲ ሕጂ ዝተረኣየ ፍጻመ ምስቲ ኣብ ክልላት ኣምሓራን ኦሮምያን ዘሎ ዕጥቃዊ ግጭታት ተደማሚሩ ኣብ ዝቕጽሉ እዋናት ከቢድ ክኸውን ከም ዝኽእል እውን እቲ ትካል ኣጠንቂቑ ኣሎ። ኣብ መንጎ ኤርትራን ትግራይን ብሽም ጽምዶ ተፈጢሩ ዘሎ ልፍንቲ ብቕልጡፍ ይምዕብል ከም ዘሎን ኣብ መንጎ ህዝብታት ኤርትራን ትግራይን ዘሎ ርክባት ድማ ታሪኻውን ሕውነታውን ከም ዝኾነን ክብተኽ ዝኽእል እውን ከም ዘይኮነ ኣመሓዳርን ዞባ ሰንዓፈ እድሪስ ዓሊ ኣብ ዝሃቦ መደረ ገሊጹ። እዚ ብዝተፈላለየ ዓለማውያን ማዕኸናት ምስ ዘሎ ምዕባለታት ብዝተሓዝ ኣብ ዜና ክመጽእ ክኢሉ ዘሎ መደረኡ ድማ ነባሪ ሰላም ንህዝብታት ክልቲኦም ወገናት ዘርብሕ ሓበራዊ ኣገዳሲ ምርጫ ኢሉ ክገልጽ እንከሎ ኤርትራ ድማ ኣብ ጎኒ ህዝቢ ትግራይ ከም ዘላ ይገሊጹ። እድሪስ ዓሊ ቀጺሉ ታሪኽን መጻኢን ህዝብታት ክልቲኦም ወገናት ተመሳሳልን ሓበራውን ይድሕሪ ምባል ሓቢርና ክንሰርሕ ኢና ጽምዶ ድማ መርኣያ ሓድነትን ምትሕብባርን ይድሕሪ ምባል ኣብዚ እዋን እዚ ኣብቲ ናይ ሰላም ድሌትና መትከላት ጸኒዕና ኢና ዘለና ኣብኡ እውን ክንቅጽል ኢና ክብል ተዛሪቦ። እዚ ከምዚ ኢሉ እንከሎ ድማ ምስ ዘሎ ምዕባለታት ካልእ ኣማዕከናት ዜና ወጻኢ ሸፈነ ረኺቡ ዘሎ ፍጻመ እንድሕር ኣሎ ርክብ ገለ ላዕለዎት ወተሃደራውያን ሰበስልጣን ኤርትራ ምስ ናይ ትግራይ ወተሃደራውያን ሰበስልጣን ኮይኑ ንምእታው ነቶም ናይ ኤርትራ ወተሃደራውያን ሰበስልጣን
ናብ ትግራይ ዘርኢ ቪድዮ ዝተዘርግሐ ኮይኑ ማዕከን ዜና አልጀዚራ ዘርጊሓቶ ኣብ ዘላ ጸብጻብ ድማ ሓደ ላዕለዋይ በዓል ስልጣን መንግስቲ ፌደራል ኢትዮጵያ ነቲ ኣብ መንጎ ወተሃደራውያን ሰበስልጣን ኤርትራን ትግራይን ዝተገብረ ርክባት ንሕገ መንግስቲ ተሃገር ዝጠሓሰ ምትእታው ክብል ከም ዝገለጾ ሓቢራላ። በመሰረት ማዕከን ዜና አልጀዚራ ዘርጊሓቶ ዘላ ጸብጻብ ድሕሪ ምእታው ገለ ላዕለዎት ወተሃደራውያን ሰበስልጣን ኤርትራ ናብ ትግራይ ከምኡ ድማ መስናይ ትግራይ ወተሃደራውያን ሰበስልጣን ምርኻቦም እዚ ሽሙ ዘይጠቐሰቶ ናይ መንግስቲ ፌደራል ላዕለዋይ በዓል ስልጣን ነታ ማዕከን መንግስቲ ኢትዮጵያ ነቲ ዝተገብረ ርክብ ከም ዝኹንኖን መስናይ ወፃኢ ሃገራት ዝግበር ርክባት ድማ በመሰረት ሕገ መንግስቲ ኢትዮጵያ ስራሕ ናይ መንግስቲ ፌደራል ምዃኑን እቲ ዝተገብረ ርክብ ከዓ ንሕገ መንግስትን ሉዓላውነትን ኢትዮጵያ ዝጥሕስ ኢሉ ነዛ ማዕከን ከም ዝሓበረ ገሊጻላ። ኣብዛ ሓለፈ ወርሒ ሸውዓተ ብተደጋጋሚ ካብ ርእሰ ከተማ ቤላሩስ ሚንስክ ናብ ወደባዊት ከተማ ባጽዕ ሕጂ እውን ናብ ባጽዕ እትገብሮ ዘላ ምምላስ ከም ዘይቋረጸትን ብዕለት 4 ነሓሰ ወፂ ኣብ ዘሎ ናይ ሳተላይት ምስሊ ድማ ኣብ ማዕረፈ ነፈርቲ ባጽዕ ከም ዝተርኣየ ተገሊጹ። እዛ ኣብ ግዜ ሕብረት ሶቪየት ዝተሰርሐት ወነት ቤላሩስ ዝኾነት ዓባይ ናይ ጽዕነት ነፋሪት ምላሳ ናብ ኤርትራ ብፍላይ ድማ ናብ ወደባዊት ከተማ ባጽዕ ኣቓልቦ ክስሕብ ዝኸኣለሉ ምኽንያት እዛ ነፋሪት ኣብ ዝተፈላለየ እዋናት ናብ ዝተፈላለየ ሃገራት ካብ ቤላሩስ ዝተዓደገ ኣጽዋር ኣብ ምብጻሕ ትነጠፍ ብምንባራ እዩ። ሕጂ ድማ ናብ ባጽዕ ብናይ ኤርትራ ወገን ይኹን ብናይ ቤላሩስ ዘይተገልጸ ጽዕነት ሒዛ ብምእታውያ ከተራግፍን ብተደጋጋሚ ኣብ ወርሒ ሸውዓተ ከምኡ ድማ ኣብዚ ወርሒ ናብታ ከተማ ምብጻሕ ጌራ ዘላ። ከም ዝፍለጥ ቤላሩስ ሓንቲ ካብተን ብብዝሕን ኣፍሪቃውያን ሃገራት ኣጽዋራት ዝሸጣ ሃገራት ኮይና እዛ ኣብ ባጽዕ ተደጋጋሚ ምብጻሕ ጌራ ዘላ ናይ ካርጎ ወይ ናይ ጽዕነት ነፋሪታ ድማ ሓንቲ ካብተን ካብ ቤላሩስ ዝተዓደገ ኣጽዋራት ናብተን ዝገዝኦ ሃገራት ኣፍሪቃ እተብጽሕ ነፋሪት ምዃና ይፍለጥ። ግብፂ ኢትዮጵያ ኣብ ፈለገ ኣባይ ወይ ኒል ሓደሽቲ ዲጋታት ክትሰርሕ ኣይክትፈቅድን እያ ክብል ሚኒስተር መስኖ ግብፂ ኣብ ጉዳይ ዓብይ ሕዳሰ ንነዊሕ እዋን ፀንሐ ምስሓብ ኣመልኪቱ ኣብ ዝሃቦ መግለፂ ተዛሪቡ። ስዋላም ነዚ ዝገለጸ ኢትዮጵያ ጎኒ ጎኒ ዓብይ ግድብ ሕዳሰ ኣብ ፈለግ ኒል ወይ ኣባይ ሰለስተ ተወሰኽቲ ግድባት ክትሃነጽ መደብ ከም ዘለዋ ጸብጸባት ማዕከናት ዜና ኢትዮጵያ ድሕሪ ምግላጾም ድሕሪ 2 ሰሙን ኣቢልዩ። ስዋላም ኣብ ርእሰ ከተማ ግብፂ ካይሮ ኣብ ዝሃቦ ጋዜጣዊ መግለጺ ኢትዮጵያ ሓደሽቲ ዲጋታት ክትሃነጽ መደብ ከም ዘለዋ ኣጸቢቑ ዝፍለጥ እዩ ድሕሪ ምባል መንግስቲ ግብፂ ግን ነዚ ክፈቅድ እዩ ንዝብል ሕቶ መልስና ኣይፋልዩ ብምባል ንማዕከናት ዜና ውሽጢ ዓዲ ግብፂ መግለጺ ሂቡ። نحجز تدالو الزيناتات ازينيرو بكالك ساب نرغب سلام نعخم.